ስለዚ ሃሌሉያ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብጥዑም ላዕሎም ይንብርከኹ ኣብ ቅድሜኻ። ብጥዑም ዝድሃዩ ዜማ የዚሙልካ። ንሕና እውን ዎ ኣምላኽና ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ሃሌሉያ። ማለት ደም ኣብዑርን ድበላታትን ሓጢኣት ክርሕቕ ኣይከኣሎን እዩ። ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ፣ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየድልዮ እዩ። ርእሱ ንመስዋእቲ ወፈየ፣ ሓንሳእ ንሓዋሩ ገበሮ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና፣ ናብኡ ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ፣ ኣብታ ብኢድ ተገብረት መቕደስ ኣይኮነን ዝኣተወ። ኣብታ ምድራዊት ቤት መቕደስ ክኣቱ፣ ንሳ ድማ መልሕቕ ነፍሲ ድልድልትን ጽንዕትን እያ እሞ፣ ኣብቲ ናይ የሱስ ከም ማዕርግ መልከ ጼዴቅ ንዘለኣለም ሊቀ ካህን ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና። እስኪ ሓቢርና ክንጽሊ ኢና እሞ ጎይታ እስከ ክዛረበና እዩ። ነፍሲ ወከፍና ተስፋ እንገብሮ እግዚኣብሔር እዩ ኣሕዋተይ። ንክዛረበና ተስፋ እንገብሮ እንውከሎ እግዚኣብሔር ጥራይ። ጎይታ ስለዚ ምሸት ነኽብረካ ኣለና። ሕጂ እውን ንጽውዓካ ኣለና። ተስፋና ንስኻ ኢኻ። ትውክልትና ንስኻ ኢኻ። ትምክሕትና ንስኻ ኢኻ። መጸግዒና ንስኻ ኢኻ። መሕብኢና ንስኻ ኢኻ። ምርኩስና ንስኻ ኢኻ። ጸግዕና ንስኻ ኢኻ። ፍልጠትና ንስኻ ኢኻ። ምግላጽና ንስኻ ኢኻ። መጎስና ንስኻ ኢኻ። ክእለትና ንስኻ ኢኻ። ጎይታ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንኹላህና ዘዝኾነና ቃል ለኣኸልና። እግዚኣብሔር፣ ልባትና ነዳልዎ ኣለና፣ ንስኻ ኸኣ ደግፈና። ኣእምሮና ኣብርሃዮ፣ ልብና እውን ክፈቶ። በቲ ተፍቅሮ ወድኻ ብየሱስ ክርስቶስ ስም ንጽሊ። ንጎይታ እስከ ክብሪ ንሃቦ እሞ፣ ጎይታ ባርኩም። እሺ፣ እግዚኣብሔር ይመስገን። ጎይታ ይባረኽ። እሺ፣ እግዚኣብሔር ይመስገን። ጎይታ ባርኩም። እንኳ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ እንካፈሎ ትምህርቲ ቀጻሊ እንድዩ። ሎማዓንቲ ሰለስተ ነገር ክንሪኦ እኳ ይንኽእል ኢና። እቲ ክልተ ነገር ግን ሎማዓንቲ ጽሙቕ ኣቢለ ነገር ኣቕሪበ ኣለኹ። የሱስ እቲ ነቢይ፣ ካህን፣ ንጉስን ዝብል እዩ። ምናልባት ኣብ ሓድሽ ኪዳን ከመይ ኢሉ እዚ ነገር እዚ ከም ተፈጸመ ክንመሃር ኢና። ምናልባት የሱስ ክርስቶስ ነቢ ክብል ከለኹ እቲ ነቢ፣ ነቢ ዘይኮነ እቲ ነቢ፣ ኣብ መጽሓፍ ቅዱስና እቲ ነቢ ክብል ከለኹ ዘ ፕሮፌት ማለት እየ። ምናልባት ፍልይ ዝበለ ፕሮፌት ተባሂሉ መጽሓፍ ቅዱስ ብትንቢት ከም ተነግረሉ ጽንሕ ኢለ ከርእየኩም እየ። ካልኣይ ድማ ካህን ወይ ከዓ ሊቀ ካህን ተባሂሉ ኣሎ። ሳልሳይ ድማ ንጉስ ተባሂሉ ኣሎ። ንምንታይ ምዃኑ ክንመሃሮ እሞ ኣብ ህይወትና ከመይ ኢሉ ትርጉም ከም ዘለዎ፣ ከመይ ኢልና ከም ንጥቀመሉ ጎይታ ከም ዝረዳእና ክንመሃር ኢና። ክብሪ ንኣምላኽ ይኹን። እምበኣር መጽሓፍ ቅዱስና ኣብ ክልተ ዝተኸፍለ እዩ፣ ንኹላህና ብሩህ እዩ። ሓድሽን ኪዳንን ይበሃል። ሓድሽ ኪዳንን ብሉይ ኪዳንን ኢልና ንኸፍሎ። ምናልባት ብሉይ ኪዳን እግዚኣብሔር ኣብ መንጎ እስራኤልን ኣብ መንጎ እግዚኣብሔርን ዝነበረ ኪዳን እዩ። እግዚኣብሔር ከመይ ዓይነት ኪዳን ከም ዝኣተወሎም፣ ከመይ ከም ዝነበረ ብምልኡ ኣብኡ እንረኽቦ ናይ ሓድሽ ኪዳን ጽላሎት ኮይኑ፣ ኣብኡ ተስፋ ግና ብዛዕባ እቲ ክመጽእ ዝግብኦ መሲህ ወይ ክርስቶስ ወይ ድማ ብሙሴ ክዛረብ ከሎ ሙሴ እንታይ ኢሉ? ኣብ ማእኸልኩም ከምዚ ኸማይ ዝኣመሰለ ነቢ ከተንስኣልኩም እዩ። ነቲ ነቢ ዘይትሰምዕ ነፍሲ ካብ ህዝባ ክትምንቆስ እያ ኢሉ። ምናልባት እንታይ ማለት ምዃኑ ገሊኦም ሃይማኖታት ምናልባት ሎሚ ንየሱስ ክርስቶስ ነቢ እዩ ነይሩ ንምባል ክጠቕስዎ እዚ ጥቕሲ እዚ ይከኣል እዩ። ነገር ግን የሱስ ክርስቶስ እንታይ ማለት እዩ ነቢ ተባሂሉ ተጸዊዑ ዘሎ? እስኪ ኣብ መጽሓፍ ቅዱስና ፈቲሽና ክንርኢ ኢና። ምናልባት ኣብ ብሉይ ኪዳን ደቂ እስራኤል ብሰለስተ ዓበይቲ ኦፊሳት ወይ ድማ መራሕቲ ይምርሑ ነይሮም። ኣብ ብሉይ ኪዳን ሰለስተ ዓይነት መራሕቲ ንረክብ። እቲ ሓደ ነቢ እዩ፣ እቲ ሓደ ኸዓ ካህን እዩ፣ ሳልሳይ ድማ ንጉስ እዩ። ስለዚ ሰለስተ ዓይነት ገዛእቲ ወይ ድማ መራሕቲ ነይሮሞም። ክሳብ ሎሚ እውን ዝገርመኩም ኣብ እስራኤል ክሳብ ሎሚ እውን እዚ ናይ ከምዚ ዓይነት ኣከያይዳ ስቲል ጸለውቲ እቶም ናይ ሃይማኖት መራሕቲ ወይ ድማ እቶም ነቲ ናይ ኣይሁድ እምነት ዝመርሑ ሎሚ እውን ጽልዋ ከም ዘለዎም ኣብ ብዙሓት ጽሑፋት ነንብብ ማለት እዩ። ምናልባት ኣብ ብሉይ ኪዳን ግን፣ ኣብ ብሉይ ኪዳን እግዚኣብሄር ንደቂ እስራኤል ክመርሖም ከሎ ሰለስተ ነገር እዩ ገይርሎም። ብፍላይ ድማ ኣብ መጽሓፍ ቅዱስና ነዚ ሰለስተ ነገር እዚ ብፍጹም ናይ እግዚኣብሔር ሓሳብ ጌራ ዘፈጸመት ሓንቲ መንግስቲ እያ፣ ናይ ዳዊት መንግስቲ እያ። ስለዚ ምናልባት ቅድሚ ናይ ዳዊት መንግስቲ ናይ ሳኦል መንግስቲ ነይራ። ሳኦል ንሱ እቲ ንጉስ ነይሩ። እቲ ነቢን ካህንን ከኣ ክልቲኡ ኦፊስ ብሳሙኤል ተታሒዙ ነይሩ። ስለዚ ቅድሚ ሳኦል ብመሳፍንቲ ክትምራሕ ከላ ኤሊ ባዕሉ እቲ መስፍን ንሱ ነይሩ፣ እቲ ካህን እውን ንሱ ነይሩ ማለት እዩ። ስለዚ ዳሕራይ ግን እግዚኣብሔር ኣብ ናይ ዳዊት ዘመን ሰለስተ ነገራት ክመጹ ከለዉ ንሪኦም። ኣብ ናይ ዳዊት ዘመን ነቢ ነይሩ። ምናልባት እዚ ነቢ እዚ ነቢ ናታን ተባሂሉ በብእዋኑ ንዳዊት ካብ እግዚኣብሔር ቃል የምጻሉ ነይሩ። ስለዚ ካብ እግዚኣብሔር ቃል እናምጸ ንዳዊት ፊድ ዝገብሮ ዝነበረ ነቢ ንሱ ነቢ ናታን እዩ። ደሓር ካብቶም ካህናት ድማ ካህን ነይሩ። ንሱ ኸዓ መን እዩ? ኣብያታር ዝበሃል ካህን ወይ ከዓ ሊቀ ካህን በልዎ። እዚ ካህን እዚ ኸዓ ነቲ ንጉስን ነቲ ህዝብን ኣብ መንጎ ኣምላኽን ኣብ መንጎ ህዝቢ ኣምላኽን ዘሎ መተዓረቒ፣ ኩሉ መዓልቲ ገለ ክፍተት ከይፍጠር እሞ እግዚኣብሔር ምእንቲ ከይፈርዶም ኩሉ ሻዕ ኣብ ክንዶም እንዳቆመ ዝስውእ፣ ዘተዓርቕ፣ እኳ ደኣ መስዋእቲ ከይተረፈ ምስጋና ዘቕርብ፣ ኣብቲ ነቓዕ ደው ዝብል ካህን ኣብያታር ዝበሃል ነይሩ። እቲ ገዛኢ ድማ ወይ ከዓ ብውክልና ናይ እግዚኣብሔር፣ እቲ ሓቀኛ ገዛኢ እግዚኣብሔር ባዕሉ እዩ፣ ወይ ከዓ ንጉስ ማለት እዩ። ነገር ግን ንእግዚኣብሔር ወኪሉ ኣብ ዝፋን ዝተቐመጠ ከዓ ዳዊት ይበሃል ማለት እዩ። ስለዚ እዞም ሰለስተ ዓበይቲ ቤት ጽሕፈታት በልዎም ወይ ድማ ገዛእቲ በልዎም፣ እዞም ሰለስተ ንእስራኤል ይመርሕዎም ነይሮም። ከም ሓሳብ ኣምላኽ ክምርሑ ናይ ብሓቂ ሰለስቲኦም ሓቢሮም ክሰርሑ ነይርዎም። ምናልባት ክብሎ ዝደሊ እንታይ እዩ እዚ? ነቢ ቃል እግዚኣብሔር እዩ ዘምጽእ። ስለዚ ነቲ ንጉስ እውን ይመልሶ፣ ኣድላይ ተኾይኑ እውን ነቶም ካህናት እውን ቃል ኣምላኽ ይነግሮም። ክዕረይሉ ዘለዎም ነገር ይነግሮም፣ ክምለስሉ ዘለዎም ይነግሮም፣ ክምርሕሉ ዘለዎም ይነግሮም ማለት እዩ። እቲ ካህን ድማ ከምኡ ንቃል ኣምላኽ ይምህር፣ ንቃል ኣምላኽ ይሰብኽ፣ ኣብ መንጎ ኣምላኽን ሰብን ድማ የተዓርቕ፣ ይጽሊ፣ የማልድ፣ መስዋእቲ ይስውእ፣ የመስግን፣ ኣእዳዉ ኣልዒሉ ኸዓ ይባርኽ። እቲ ገዛኢ ድማ ንህዝቢ ኣምላኽ ይመርሕ፣ ንህዝቢ ኣምላኽ ይገዝእ። ምናልባት እዞም ሰለስተ ነገራት እዚኦም ሎሚ እውን ኣብ ዘመንና ክገርመኩም፣ ነፍሲ ወከፍና ኣብ ቤተሰብ ዘለና ክንከውን ንኽእል ኢና፣ ሰብኣይን ሰበይትን። ከምኡ እግዚኣብሔር ብውክልና እዩ ደቅና ሂብና። ሰብኣይ ምስለ ኣምላኽ ክብል ከሎ ኣብ ቤቱ መራሒ ርእሲ ስለ ዝኾነ፣ ሰብኣይ ኣብ ቤቱ ናይ እግዚኣብሔር ውክልና ሒዙ ብውክልና ከም ዝመርሕ ዘሎ ክፈልጥ ይግብኦ። ናይ ርእሱ ዘይኮነሲ ናይ እግዚኣብሔር ዝፋን ኩሉ ናይ እግዚኣብሔር እዩ። ወላ ሓደ ዝፋን ወላ ሓደ ወንበር ናይ ሰብ የለን። እኳ ደኣ ኣብ ኣህዛብ ዘለዉ ፈረድቲ ከይተረፈ ፍርዲ ኩሉ ናይ እግዚኣብሔር እዩ። ፈራዶ ኩሉ ከቕንኑ ከለዉ እግዚኣብሔር ንምንታይ ይፈርዶም መስለኩም? እቲ ፍርዲ ናይ እግዚኣብሔር፣ ፍትሒ ናይ እግዚኣብሔር ከቕንኑ ከለዉ እግዚኣብሔር ይፈርዶም። እቲ ሓቀኛ ፈራዲ እግዚኣብሔር እዩ። ብውክልና ዝፈርዱ ግን ደቂ ሰባት እዮም። ስለዚ ክፈርዱ ከለዉ ኣብ ምንታይ ወንበር ከም ዝተቐመጡ ክዝክርዎ ይግብኦም። ኩላህና በብእዋኑ ብዝተፈላለየ መልክዕ ዝተቐመጥናዮ ወንበር ክህሉ ይኽእል እዩ። ኣብ ቤት፣ ኣብ ቤተሰብ፣ ኣብ ማሕበር፣ ኣብ ዝተፈላለየ ናይ እግዚኣብሔር ውክልና ስለ ዝኾነ ከም ድላይና ክንከውን ኣይከኣልን እዩ። ስለዚ ከነስተውዕለሉ ይግብኣና። ሰብኣይ ሰብኣይ ስለ ዝኾነ ኣብ ቤቱ ከም ድላዩ ክገብር ኣይክእልን እዩ። ኣነ ሰብኣይ እንድየ ዝበሃል ናይ እግዚኣብሔር ናይ ውክልና መሪሕነት እዩ ዘለና። ስለዚ ንእግዚኣብሔር ኣብ ቁጽሪ ወይ ድማ ኣብ ግምት ከነእትዎ፣ እግዚኣብሔር ተዝኸውን እንታይ ምበለ ኢልና ክንሓስብ ግብኣና። ተዘይኮነ ግን ፍርዲ ከነቕንን ከለና እግዚኣብሔር ይፈርደና እዩ። ስለዚ ድማ እዩ ሓደ መዓልቲ እግዚኣብሔር ዳዊት ሰበይቲ ርእዩ ምስ ኣእተዋ፣ ንሰብኣያ ድማ ኣቕቲሉ ስልጣኑ ክጥቀም ከሎ፣ እግዚኣብሔር በዓል ስልጣን እንድዩ ኢሉ ስቕ ኢሉ ኣይሓለፎን። ክገብር ይኽእል እዩ። እንታይ ኢልዎ መስለኩም? እቲ ዝፋን እቲ ናይ እግዚኣብሔር ስለ ዝኾነ፣ ንዳዊት ዝገርመኩም ዝያዳ ክቐጽዖ ከሎ፣ ክፈርዶ ከሎ እግዚኣብሔር ጻድቕ እዩ ኣሕዋተይ። ጻድቕ ስለ ዝኾነ ኸኣ ፈራዲ እዩ። ኢንፋክት ሎማዓንቲ ብፍላይ እኳ ናይ ክህነት ክዛረብ ከለኹ እግዚኣብሔር ፈራዲ እዩ ኢለ እየ ክዛረብ። ብፍላይ መጀመርያ ሎማዓንቲ ክጅምረላ ዝደሊ ናይ የሱስ ክርስቶስ ነቢ ተባሂሉ ዘሎ ንምንታይ ምዃኑ፣ እንታይ ዓይነት ነቢ ከም ዝኾነ ካብ መጽሓፍ ቅዱስና ገለ ገለ ክወስድ እየ። እምበኣር መጽሓፍ ቅዱስና ገለ ገለ ሰባት ንየሱስ ክርስቶስ ነቢ ኢሎም ክጽውዕዎ ከለዉ፣ ከም ዝበልኩም ኣብ ብሉይ ኪዳን ብፍላይ ሙሴ እንታይ ኢልዎ? ኣብ ማእኸልኩም ከምዚ ኸማይ ዝኣመሰለ ነቢ ከተንስኣልኩም እዩ ኢልዎም። ምናልባት ገለ ካልኦት ሃይማኖታት ንየሱስ ክርስቶስ ከነኣእሱ ዝደልዩ ሰባት እንታይ ክብሉና ይኽእሉ እዮም? እዚ ጽሑፍ እዚ ንሀለን ዶ የሱስ ነቢ እዩ ክብሉና፣ ክካትዑና፣ ክከራኸሩና ክፍትኑ ይኽእሉ እዮም። እንታይ ማለት ምዃኑ ግን ሎማዓንቲ ምስ መጽሓፍ ቅዱስና ነጻጺርና ክንሪኦ ሓቢርና ክንፍትን ኢና ማለት እዩ። መጽሓፍ ቅዱስና ኣብ ሓድሽ ኪዳን እውን እንጌራ በሊዖም ሓደ መዓልቲ ምስ ጸገቡ፣ ኣብ ዮሃንስ 6ይ ምዕራፍ ቁጽሪ 14 ትረኽብዎ ኢኹም። ደሓር ተኣምራት ምስ ረኣዩ እቶም ሰብ እንታይ ኢሎም? ብሓቂ እቲ ናብ ዓለም ክመጽእ ዝግብኦ ነቢ ምስ መጸስ ካብዚ ዝዓቢ ተኣምራት እንታይ ክገብር ኢሉ እዩ ኢሎም። ከም ነቢ፣ እዚ ነቢ እዚ ግን እቲ ክመጽእ ዘለዎ ነቢ፣ እቲ ሙሴ ከምዚ ኸማይ ዝኣመሰለ ነቢ ከተንስኣልኩም፣ ነቢ ክበሃል ከሎ ከም ኩሎም ደይኮነሲ እቲ ነቢ፣ ምናልባት እንታይ ዓይነት ነቢ ወይ ከዓ ከመይ ጌርና ክንሪኦ ከም ዝግብኣና ግን ክንርኢ ኢና። ስለዚ ኣብ መጽሓፍ ቅዱስና ኣብ ሓድሽ ኪዳን እውን ገሊኣቶም እውን ከይፈለጥዎ ከለዉ፣ ገሊኣቶም ነቢያ ንስኻ ኤርምያስ ኢኻ፣ ንስኻ ካብቶም ነቢያት ሓደ ኢኻ ይብሉኻ ከም ዝበልዎ መጽሓፍ ቅዱስና ይነግረና እዩ። የሱስ ክርስቶስ ግን ሓቀኛ ባህሪኡ እንታይ ምንባሩ፣ ኢንፋክት ንስኻትኩም ከ መን ትብሉኒ ምስ በሎም፣ ጴጥሮስ ከምዚ ኢልዎ ብመንፈስ ቅዱስ ተመሪሑ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ሕጂ ጽቡቕ ከም ዝበለ ኸኣ፣ ጽቡቕ መልሲ ከም ዝመለሰ ኸኣ የሱስ ንሓደ እኳ ከይትነግሩ ክብሎም ከሎ ንሪኦ። እምበኣር ኣሕዋተይ፣ የሱስ ክርስቶስ ነቢ ተባሂሉ ኣሎ። ነቢ ግን ኣየናይ ነቢ እዩ? እንታይ ዓይነት ነቢ እዩ? ከመይ ዓይነት ትንቢት እዩ ኣምጺልና? እስኪ ቃል ኣምላኽ ክንርኢ ኢና። መጀመርያ እዚ ነቢ እዚ ተባሂሉ ዘሎ መጽሓፍ ቅዱስና ኩሎም ነቢያት ብዛዕባኡ ዝተነበዩ ነቢ እዩ። ምናልባት ሉቃስ ምዕራፍ 24 ቁጽሪ 27 እንታይ ይብለና? የሱስ ክርስቶስ ባዕሉ ክዛረብ ከሎ ነቶም ንኤማሁስ ዝኸዱ ነበሩ ክልተ ደቂ መዛሙርቲ ኣብ መገዲ ረኺብዎም ክዛረቦም ከሎ እንታይ ኢልዎም ምስለኩም? ኣቱም ንቃል ኣምላኽ ንትንቢታት ንምስትውዓል ልቦም ዝደንዘዘ ዓያሹ እናበለ መጽሓፍ ቅዱስና እንታይ ኢልዎም? ንኹሉ ኣብ መጽሓፍ ሕግን መዛሙራትን ትንቢታትን ዘሎ ብዛዕባኡ ተጻሕፈ ብምሉኡ ተርጎመሎም ይብለና። ስለዚ እዚ ነቢ እዚ ተባሂሉ ዘሎ ምናልባት ሰባት ነቢ እዩ ክብልዎ ክፍትኑ ከለዉ፣ ብፍላይ ገለገለ ሃይማኖታት ማለት እዩ፣ ምእንቲ ከነኣእስዎ ንሱ ነቢ ነይሩ ክብሉና ክፍትኑ ከለዉ፣ እዚ ነቢ እዚ ተባሂሉ ዘሎ ግን፣ እዚ ነቢ እዚ ኩሎም ነቢያት ብዛዕባኦም ዝጸሓፍሉ፣ ብዛዕባኦም ተነቢዮም፣ ብዛዕባኦም መስኪሮም ዝሓለፉ ፍሉይ ነቢ እዩ ማለት እዩ። እንታይ ዓይነት ነቢ ምዃኑ እውን ጽንሕ ኢለ ክርኢ እየ። ኢንፋክት ዮሃንስ 5:39 እንታይ ኢሉ ኣሎ የሱስ ክርስቶስ ባዕሉ? ኩለን በተን ጽሑፋት እትድሕኑ እናመሰለኩምሲ ነተን ጽሑፋት ትምርምርወን ኣለኹም። እተን ጽሑፋት ኩለን ግን ብዛዕባ እየን ዝምስክራ። ስለዚ እዚ ነቢ እዚ ተባሂሉ ዘሎ እምበኣር ሙሴ ከምዚ ከማይ ነቢ ዝበሎ ኩሎም መጽሓፍ ቅዱስ ብምሉኡ ካብ ዘፍጥረት ክሳብ ትንቢት ሚልክያስ ተዋሓደ ማለት እዩ። ሓድሽ ኪዳን ብዛዕባኡ እዩ። ብምሉኡ ብዛዕባኡ እተጻሕፈ ነቢ እዩ። ስለዚ እንታይ ዓይነት ነቢ እዩ? ኩሎም ነቢያት ብዛዕባኡ ዝተነበዩ፣ መጽሓፍ ቅዱስና ብምሉኡ ብዛዕባኡ ተጻሕፈ ነቢ፣ ነቢ ጥራይ እንተ ደኣ ኮይኑ ክንርኢ ኢና። እስከ ካልኣይ ከኣ የሱስ ክርስቶስ እሞ ነቢ እንድሕር ኮይኑ፣ ነቢ ማለት መልእኽተኛ፣ ቃል ኣምላኽ ዝዛረብ፣ ካብ ኣምላኽ ሰሚዑ ንህዝቢ ኣምላኽ፣ ነቲ ናይ ኪዳን ህዝቢ ዝመርሕ፣ ዝገንሕ፣ ዝመልስ፣ ዝምዕድ፣ ዘተባብዕ ማለት እዩ። ስለዚ ካብ እግዚኣብሔር ሰሚዑ ድምፂ ዘምጽእ እንድሕር ኮይኑ፣ መጽሓፍ ቅዱስና ኣብ ብሉይ ኪዳን ዘለዉ ነቢያት ብምሉኦም እግዚኣብሔር ከኣ ንሙሴ ንደቂ እስራኤል ከምዚ ኢልካ ንገሮም ኢሉ ነገሮ ኢኹም ተንብቡ። ኣብ መጽሓፍ ቅዱስና እቲ ዝዓበየ ነቢ ናይ ብሉይ ኪዳን ብጀካ ዮሃንስ መጥመቕ ማለት እዩ፣ ሙሴ እዩ። ሙሴ ብድሕሪኡ ከምኡ ዓይነት ዓቃል ሰብኣይ ኣይነበረን። ብድሕሪኡ ኸ ከምኡ ኣይተንስአን። ዓበይቲ ትምህርቲ እናገበረ ንደቂ እስራኤል ካብ ግብፂ ዘውፅኦም ሓሙሽተ ዓበይቲ መጽሓፍቲ ድማ ዝጸሓፈ ናይ እግዚኣብሔር ሰብ እዩ። ስለዚ እዚ ሰብኣይ እዚ ግን ምናልባት ክንዲዚ ዓይነት ጻውዒት እናሃለዎ ከሎ፣ ገጽ እግዚኣብሔር ርእዩ እናዛረበ ከሎ፣ ድምፂ ካብ እግዚኣብሔር ኣምፂኡ እዩ ድዛረብ ነይሩ። እግዚኣብሔር በሎ ኸዓ ንደቂ እስራኤል ከምዚ ኢልካ ንገሮም፣ ሕጊ ክህቦ ከሎ እውን ጽሒፉ በእዳዉ እንካ ኢሉ እዩ ሂብዎ እምበር፣ ሙሴ ካብ ርእሱ ኣይኮነን ኣምፂእዎ። ሙሴ ይኹን ኩሎም ነቢያት እግዚኣብሔር ጎይታ ሰራዊት ከምዚ ይብል ኣሎ እናበሉ እዮም ተነቢዮም። ስለዚ ሙሴ ብዛዕባኡ ተነበየሉ፣ ሙሴ ካብ ኣምላኽ ኣምፂኡ ድማ ተዛረበሉ። የሱስ ክርስቶስ ግን ከምኡ ኣይኮነን ኢሉ። እግዚኣብሔር ጎይታ ሰራዊት ከምዚ ይብል ኣሎ ኣይበለን፣ ወይ እውን ከም ናይ ሓድሽ ኪዳን መንፈስ ቅዱስ ከምዚ ይብል ኣሎ ኣይበለን። የሱስ ክርስቶስ ከምዚ ኢሉ ክዛረብ ከሎ፣ ንሰበይቲ ምእንቲ ክምነያ ዝጥምታ ኣብኣ ዘመወ እብለኩም ኣለኹ። ኣነ ግና እብለኩም ኣለኹ። ኣብ ብሉይ ኪዳን ከምዚ ዶ ተጻሒፉ ኣሎ? ኣነ ግና እብለኩም ኣለኹ። ኣነ ግና እብለኩም ኣለኹ። ኣነ ግና የሱስ ክርስቶስ ሰሚዑ ኣይኮነን ወይ ድማ እግዚኣብሔር ይብል ኣሎ ዘይብል እቲ ነቢይ ማለት እዩ። መጽሓፍ ቅዱስና ብምሉኡ ብዛዕባኡ እተጻሕፈ፣ ነቢያት ኩሎም ብዛዕባኡ ዝጸሓፉ፣ እንደገና ኸዓ እዚ ሰብ እዚ ወይ ከዓ እዚ ናይ ኣምላኽ ልኡኽ እዚ ደሓን ንበሎ ንግዜኡ፣ እዚ ወዲ ኣምላኽ መጽሓፍ ቅዱስ ዝበሎ ነገር ግን ሓቀኛ ባህሪ ኣምላኽ ዘለዎ ፍሉይ፣ ካብ ኩሎም ነቢያት ፍሉይ ዝገብሮ፣ ኣነ ግና እብለኩም ኣለኹ፣ ኣነ ግና እብለኩም ኣለኹ እናበለ እዩ ዝዛረብ ነይሩ። ስለዚ የሱስ ክርስቶስ ነቢ ክበሃል ከሎ ከም ኩሎም ነቢያት ኣይኮነን። ስለዚ ድማ ናይ ዕብራውያን ጸሓፊ ቀደም እግዚኣብሔር ነቦታትና ብብዙሕ መገድን ብዙሕ ሳዕን ብነቢያት ገይሩ ምስ ተዛረቦም፣ ነዞም ኣብዚ መወዳእታ ዘመን ዘለና ግና በቲ ወራሲ ኩሉ ዝገበሮ ብሓደ ወዱ ገይሩ ተዛረበና ብል። ኣሕዋተይ፣ የሱስ ክርስቶስ እምበኣር ንዓይ ንዓኻትኩምን ክዛረበና ከሎ፣ ከምቶም ካልኦት ነቢያት እምበኣር እግዚኣብሔር ይብል ኣሎ እናበለ ኣይኮነን ተዛሪብና። እንታይ ደኣ? ንሱ ቃል ኣምላኽ እዩ። እቲ ቃል ንሱ ባዕሉ ስለ ዝኾነ፣ ምንጪ እዩ ንሱ። ናይ ኩሉ ትንቢት፣ ናይ ኩሉ ምስጢር፣ ናይ ኩሉ ቃል ምንጪ ንሱ ባዕሉ እዩ ነይሩ። ዮሃንስ ክጽሕፍ ከሎ ከምዚ ኢሉ፣ መጀመርታ ቃል ነበረ፣ እቲ ቃል ከኣ ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ። ኩሉ ብኡ ዝኾነ፣ ካብቲ ዝኾነ ኩሉ ብዘይ ብኡ ዝኾነ የልቦን። የሱስ ክርስቶስ እቲ ቃል፣ እቲ ትንቢት ባዕሉ እዩ። ስለዚ ድማ እዩ የሱስ ክርስቶስ ተነቢይ ዘይኮነስ ናይ ኩሉ ትንቢት ምንጪ እዩ ነይሩ ማለት እዩ። ስለዚ ድማ እዩ ክዛረብ ከሎ፣ ቃል ኣምላክ ክዛረብ ከሎ፣ "ኣነ ግና እብለኩም ኣለኹ" ይብሎም ነይሩ። ስለዚ የሱስ ክርስቶስ ነቢ ክበሃል ከሎ፣ ከምቶም ኩሎም ነቢያት ከም ዘይኮነ፣ ምናልባት ክዛረቡኹም ኣብ መገዲ ተረኸቡኹም፣ ቻለንጅ ክገብሩኹም እንተፈተኑ፣ መጽሓፍ ቅዱስና ብዛዕባኡ ኩሉ ተጻሕፈ። ኩሎም ነቢያት ብዛዕባኡ ዝጸሓፉ፣ መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ብዛዕባኡ ዝኾነ ነቢ ክዛረብ ከሎ ኸዓ እግዚኣብሔር ይብል ኣሎ ዘይኮነ ዝብልሲ፣ ኣነ ግና እብል ኣለኹ ክብል ስልጣን ዘለዎ። ክምህር ከሎ ከምቶም ካልኦት ዘይኮነሲ ብስልጣን ይምህሮም ነበረ እሞ ብምህርኡ ተገረሙ። ምኽንያቱ ስልጣን ከም ዘለዎ ባዕሉ ይዛረቦ ከም ዘለዎ፣ ንሳቶም ልኡኻት እዮም ነቢያት፣ ንሱ ግን ልኡኽ ኣይኮነን፣ ወዲ ኣምላኽ እዩ። ስም እግዚኣብሔር ይባረኽ። ነቢያት ልኡኻት እዮም፣ ንሱ ግን እንታይ እዩ? ንሱ ባዕሉ ወዲ ኣምላኽ እዩ። ስለዚ ድማ ከምቶም ካልኦት ዘይኮነሲ ስልጣን ከም ዘለዎ ይዛረብ ነበረ እሞ ብምህርኡ ተገረሙ። ስለዚ የሱስ ክርስቶስ ትምህርቱ ኩሉ ከም ኩሎም ነቢያት ኣይነበረን። ፍልይ ዝበለ ኣቀራርባ ነይርዎ። ኣቀራርብኡ ከም በዓል ስልጣን ይዛረቦም ነይሩ። ስልጣን ከም ዘለዎ ይዛረቦም ነይሩ። ልክዕ ብዙሕ ግዜ ካብ ርእስኻ ይብልዎ ነይሮም። ምኽንያቱ ንሱ ስሙ ቃል ኣምላኽ እዩ። ምንጪ ኩሉ ትንቢት ኣብኡ ኣሎ። ቃል ኣምላኽ ብምሉኡ ንሱ መጽሓፍ ቅዱስና ክዛረብ ከሎ ስሙ ቃል ኣምላኽ እዩ ይብለና። ስለዚ የሱስ ክርስቶስ ተነቢ ዘይኮነ ምንጪ ኩሉ ትንቢት ንሱ ባዕሉ እዩ ነይሩ። መጽሓፍ ቅዱስና እቲ ነቢ እኳ እንተበሎ ነቢ ክብል ከሎ ምንጪ ኩሉ ሚስጥራት፣ ምንጪ ኩሉ ቃል ኣምላኽ ማለቱ እምበር ከም ኩሎም ነቢያት ከም ዘይኮነ ካብዚ ክዛረቦ ጽናሕኹ ሕጽር ኣቢለ ዘቕረብክዎ ክዛረብ ይኽእል እየ። ካብዚ ንላዕሊ ከስፍሖ ምኸኣልኩ። ነገር ግን ግዜ እውን ክውስነና ስለ ዝኾነ። እታ ካልኣይቲ የሱስ ክርስቶስ እቲ ካህን ወይ ድማ ሊቀ ካህን ክንፈልጦ ስለ ዝግባኣና መሰረታዊ ትምህርቲ ዝመስል እዩ። ክንፈልጦ ስለ ዝግባኣና ናይ ብሓቂ ኣብ ህይወትና ብዛዕባ እዚ ክርኢ ከለኹ ንዓይ እኳ ውሽጠይ ይነደኒ ነይሩ። ምኽንያቱ ደቂ እስራኤል ብፍላይ ዕብራውያን፣ ናይ ዕብራውያን ክጽሕፈሎም ከሎ እንታይ ኢልዎም? ብዛዕባ ኣገልግሎት የሱስ ክርስቶስ ምስቶም ሽዑ ዝነበሩ ካህናት ከምኦም ከም ዘይኮነ፣ ፍልይ ዝበለ ካህን ምዃኑ፣ ብርግጽ ካህን እዩ፣ ነገር ግን እዚ ካህን እዚ ግን ፍልይ ዝበለ ካህን ምዃኑ ክዛረቦም ከሎ፣ ንሰብ ዕብራውያን ዝበሎም ገለ ገለ ክጠቅስ እየ። እቲ ሓሳበይ እውን ከም ዝበልኩኹም እግዚኣብሔር ኣባና ዘለዎ፣ ንዓና ዘለዎ መገዲ፣ ንዓና ዘለዎ ምኽሪ፣ ንሱ የሱስ ፍሉይ ምዃኑ ብምፍላጥና፣ ኣብ ህይወትና ንዓና ከምጽኦ ዝኽእል ለውጢ ክንፈልጥ ምእንቲ እዩ። ደቂ እስራኤል ወይ ድማ ዕብራውያን፣ ሰብ ዕብራውያን ምስ ፈርሁ፣ ምስ ተሸበሩ፣ ናብቲ ናይ ቀደም ሃይማኖቶም ክምለሱ ምስ ደለዩ፣ ደይ ኩላ ሓደ እዩ፣ ካህን ከኣ ኣለና እኳ፣ ኣብዚ እውን ሊቀ ካህን ኣሎ እኮ ክብሉ ምስ ጀመሩ፣ እንታይ ክብሎም ጀሚሩ ጸሓፋይ? እዚ ካህን እዚ ፍሉይ ካህን እዩ። ከምቲ ናይ ብሉይ ኪዳን ካህን ኣይኮነን። ስለዚ ካህን ኢለኩም ነይረ ዓንተወይ፣ ኣገልግሎቱ ኣብ መንጎ ኣምላኽን ሰብን ዘተዓርቕ መተዓረቂ እዩ፣ ዘማልድ እዩ፣ ዘመስግን እዩ። ህዝቢ ኣምላኽ ኣብ ቅድሚ እግዚኣብሔር ተቐባልነት ምእንቲ ክህልዎ ኩሉ ሻዕ መስዋእቲ እናቕረበ ኣብቲ ነቓዕ ደው ዝብል ሰብ እዩ። መጽሓፍ ቅዱስና ንዓይ ንዓኻትኩምን ኣብ ሓድሽ ኪዳን ንዓይ ንዓኻትኩምን ጴጥሮስ ክዛረብ ከሎ እንታይ ኢሉ? መንግስትን ካህናትን ክንከውን ተዋሂብና ኣሎ። ኣብ ሓድሽ ኪዳን ካህን ዘይብልና፣ ምናልባት ካህን ዘይብልና ንዓና ኩላህና ካህናት ስለ ዝኾንና ኢና። ኩላህና ኢና ካህናት። እዚ ኣገልግሎት እዚ ንኩላህና ብስሙ ዝኣመንና ተዋሂብና ስለ ዝኾነ ኩላህና እዚ መስዋእቲ እዚ እንታይ ማለት ምዃኑ መጽሓፍ ቅዱስና ካብ ከናፍርና እነቕርቦ ምእማን ምስጋና ንሱ መስዋእቲ ከም ዝኾነ ናይ ዕብራውያን ጸሓፊ ጽሒፍዎ ኣሎ። እንደገና ኸኣ እቲ መስዋእቲ ኸኣ ሓንሳብን ንሓዋርን የሱስ ክርስቶስ ከም ዘቕረቦ ጽኒሕ ኢለ እውን ከንብቦ እየ፣ ቀሪቡ ኣሎ። ስለዚ ኣብ ብሉይ ኪዳን ካህን ዝበሃል ሰብ ነይርዎም። እዚ ካህን እዚ ኣገልግሎቱ ብምሉኡ እንታይ እዩ? ኣብ መንጎ ህዝቢ ኣምላኽን ኣብ መንጎ እግዚኣብሔርን መተዓረቂ እዩ ነይሩ ማለት እዩ። እዚ ክህነት ኣገልግሎት እዚ ግን ወይ ከዓ እቲ ሊቀ ካህን ሎሚ ኣብ ሓድሽ ኪዳን የሱስ ክርስቶስ እዩ ኮይኑ። ስለዚ ናተይ ናትኩምን ሊቀ ካህን ወይ ድማ ካህን፣ ንሕና ካህናት ኢና፣ ሊቀ ካህንና ከዓ የሱስ ክርስቶስ እዩ። ናብ ዕብራውያን ምዕራፍ 10 ቁጽሪ 4 እሞ ክወስደኩም፣ ኣብኡ እንታይ ከም ዝብል ክነግረኩም። ከምዚ ኢልዎም ናይ ዕብራውያን ጸሓፊ፣ ማለት ደም ኣብዑርን ድቤላታትን ሓጢኣት ከርሕቕ ኣይከኣሎን እዩ ኢልዎም። ዝገርመኩም፣ እዚ ኩሉ መስዋእቲ ዘቕርብዎ ዝነበሩ ሲ ሓጢኣት ናይ ሰብሲ ከርሕቕ ኣይከኣሎን እዩ። ስለዚኦም ድማ ብንግሆ ብምሸት ዓመት ዓመት ክመፁ ከለዉ ኣብቲ መሰዊኢ ሙሉእ መዓልቲ ክስውኦም ዝውዕሉ። ምኽንያቱ ሓጢኣቶም ከርሕቑ፣ ንግዜኡ ሓጢኣቶም ክሽፈነሎም እሞ ኣብ ቅድሚ እግዚኣብሔር ተቐባልነት ክረኽቡ። ስለዚ እንታይ ይብል ኣሎ ናይ ዕብራውያን ጸሓፊ ግን፣ እቲ መስዋእቲ እቲ ግን ምንም ትርጉም ኣይነበሮን። ምኽንያቱ ሓጢኣት ናይ ሰብ ከርሕቕ ኣይክእልን እዩ። ሓጢኣት ናይ ሰብ ንግዜኡ ክሽፍን ይኽእል፣ ንምርሓቕ ግን ክእለት ከም ዘይነበሮ ይነግሮም ማለት እዩ። ደሓር ኣብ ምዕራፍ 7 ቁጽሪ 27 ከምዚ ይብሎም፣ ንሱ ይብሎም፣ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ ይብል። ሊቃውንቲ ካህናት ኣብ ዓመት ሓንሳ እዮም ኣብቲ ቅድስተ ቅዱሳን ዝበሃል ሰለስተ ኣጸድ ኣለዎ። ክሳብ ሎም መዓንቲ ገሊኣቶም ክርስትያናት፣ ገለ ክፋል ክርስትያናት ይጥቀምሉ እዮም። እቲ ቤት መቕደስ ኣጸድ ዝበሃል ኣለዎ። ደሓር ድማ ኣቲኻ ውሽጢ ቅድስተ ወይ ከዓ ቅዱስተ ዝበሃል ኣሎ። ኣብ ውሽጢ ከዓ ቅድስተ ቅዱሳን ዝበሃል ኣሎ። ስለዚ ኣብ ሰለስተ እዩ ዝኽፈል። እቲ ህዝቢ ኣብ ኣጸድ እዩ ዝኸውን፣ እቲ ካህን ድማ ኣብ ቅድስተ ይኸውን። ሊቀ ካህን ድማ ኣብ ቅድስተ ቅዱሳን ኣብ ዓመት ሓንሳብ ኣትዩ መስዋእቲ ይገብር፣ ኣብ ክንዲ ህዝቢ ምትዕራቕ ይገብር። ስለዚ ኣብ ክንዲ ሓጢኣቱ ቅድም መስዋእቲ ከቕርብ ኣለዎ። ተዘይኮነ ኣብቲ ናይ እግዚኣብሔር ህልውና ሰብ ምስ ሓጢኣቱ እንተ ደኣ ኣትዩ እግዚኣብሔር ክፈርዶ ይኽእል እዩ። ሕዝኑ ኣሕዋተይ፣ ኣንተ ወይ እንታይ ኢለኩም ነይረ? ፍርዲ ኩሉ ናይ እግዚኣብሔር እዩ። ይርድኣና ይኸውን ኣይርድኣና ኣይፈልጥን፣ እግዚኣብሔር ፈራዲ እዩ። እግዚኣብሔር ፈራዲ ስለ ዝኾነ፣ እግዚኣብሔር ናይ ፍትሒ ኣምላኽ ስለ ዝኾነ፣ ዝገርመኩም ወላ ሊቀ ካህን እውን እንተ ደኣ ሓጢኣት ሒዙ ናብ ቅድስተ ቅዱሳን ኣትዩ ኣብኡ እግዚኣብሔር ክፈርዶ ይኽእል ነይሩ። ምናልባት እዚ ነገር እዚ ኣብ ብሉይ ኪዳን ኣይተጻሕፈን፣ ኣብ ናይ ኣይሁድ ታልሙድ ዝበሃል ናይ ተለምዶ ጽሑፍ ማለት እዩ። እንታይ እዮም ድብሉ? እቲ ንቅድስተ ቅዱሳን ክኣቱ ከሎ እቲ ሊቀ ካህን ምእንቲ ኣብ ውሽጢ ኣትዩ በቲ መስዋእቲ ዝገበሮ ሙሉእ ብሙሉእ እንተዘይነጺሁ እግዚኣብሔር እንድሕር ፈሪድዎ ክመውስ ስለ ዝኽእል፣ እንድሕር መይቱ ኣትዩ ኣብ ውሽጢ ከውፅኦ ዝኽእል ሰብ የለን። ምኽንያቱ እቲ ዝኣተወ እውን ይመውት ስለ ዝኾነ። ስለዚ ክልተ ነገር ይገብር። ሓደ ቃጭል ኣብዚ ኣፍ ልቡ ይገብር እሞ ኣብኡ ክጽሊ ከምልኽ ከሎ እቲ ቃጭል ድምፂ ስለ ዝገብር እቶም ካህናት ገና ብህይወት ከም ዘሎ በቲ ቃጭል ይፈልጥዎ። ደሓር ከም ገለ ክብል እቲ ቃጭል እንድሕር ደኣ ጸጥ ኢሉ ግን እዚ ሰብ እዚ በቲ ናይ እግዚኣብሔር ሸኪና ወይ ከዓ ግሎሪ ወይ ከዓ እቲ ክብሪ ናይ እግዚኣብሔር ኣብቲ ቅዱሰ ቅዱሳን ዘሎ ኣብቲ ታቦት ዘሎ ክብሪ ኣምላኽ ስቕ ኢሉ ንሓጢኣት ስለ ዘይጽመም ወቂዕዎ ክኸውን ስለ ዝኽእል እንድሕር መይቱ በቲ ገመድ ገይሮም ስሒቦም የውፅእዎ ማለት እዩ። ስለዚ ኣብቲ ውሽጢ ኣትዩ ቅድሚ ምእታዉ ሓጢኣት ርእሱ ንርእሱ ዝኸውን ናይ ሓጢኣት መስዋእቲ የቕርብ እሞ ኣብ ቅድሚ እግዚኣብሔር ምእንቲ ርእሱ ሓጢኣት መስዋእቲ ሰዊኡ ርእሱ ኣንጺሁ፣ ደሓር ድማ ንህዝቢ ኣምላኽ እውን ከምኡ ኣብ ክንድኦም ሓጢኣቶም፣ ኣብ ክንዲ ሓጢኣቶም መስዋእቲ ሰዊኡ ናብቲ ቅዱሰ ቅዱሳን ኣትዩ ኣብ መንጎ ህዝቢ ኣምላኽን ኣብ መንጎ ኣምላኽን መተዓረቒ ኮይኑ ደው ኢሉ ይጽልን የማልድን። ደሓር ድማ ወፂኡ ከዓ ነቲ ህዝቢ ኣምላኽ ይባርኾ። እምበኣር ከምዚ ክገብር ከሎ ኣብ ብሉይ ኪዳን፣ ኣብ ሓድሽ ኪዳን ግን እቲ ናህና ሊቀ ካህን ኢየሱስ ክርስቶስ ከምቶም ካልኦት ሊቀ ካህናት ስለ ርእሱ ወላ እኳ ንሱ ጻድቕ ክነሱ ብኹሉ ፍጹም ክነሱ፣ ነገር ግን ከም ኩሎም ሊቀ ካህናት ስለ ርእሱ ወላ ናቱ ሓጢኣት ኣይነበሮን፣ ናህና ሓጢኣት እዩ ተሰኪሙ። ስለዚ እንታይ ኣቕሪቡ? መስዋእቲ ኣቕሪቡ። ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየልዮ እዩ እሞ ርእሱ ንመስዋእቲ ወፈየ፣ ሓንሳእ ንሓዋሩ ገበሮ። እዚ ኣብ እንግሊዝኛ እንታይ ይብል ምስለኩም? Once for all። ሕጂ የሱስ ክርስቶስ ከምቶም ካህናት ዓመት ዓመት እናወፁ ንርእሲኦም ዝስውኡ፣ ነቲ ህዝቢ ኣምላኽ ዘተዓረቑ ከምኡ ኣይኮነን። እዚ ጎይታ እዚ እንታይ ገይሩ እንተ ደኣ ኢልና፣ ናህና ሊቀ ካህን ንርእሱ ንመስዋእቲ ምስ ኣቕረበ፣ ሓንሳብን ንሓዋሩን ኣብ መንጎ ሰብን ኣብ መንጎ ኣምላኽን ዝነበረ ጋግ ዓጺዎ ኣተዓሪቑና ማለት እዩ። ስለዚ መስዋእቲ ኣየድልየናን እዩ ማለት እዩ። ኣብ ሓድሽ ኪዳን መስዋእቲ ዘየነቕርበሉ ምኽንያት፣ ኣነን ንስኻትኩምን በብእዋኑ በጊዕ እናምጻና ምሕራድ ዘየድልየና ምኽንያት፣ የሱስ ክርስቶስ ገንሸል ፋሲካና ኮይኑ ሓንሳብን ንሓዋሩን ኣብ ክንዳና ተሓሪዱ፣ ኣህዛብን ህዝብን ዓዲጉ ብደሙ ስለ ዘንጽሃና ናብ ኣምላኽ ስለ ዘቕረበና እዩ ኣሕዋተይ። ስለዚ ናህና ሊቀ ካህን ፍልይ ዘብሎ መስዋእቲ በጊዕ ኣይኮነን ሰዊኡ፣ ርእሱ እዩ ሰዊኡ። ካልኣይ ድማ ሓንሳብን ንሓዋሩን ኣተዓሪቕና ማለት እዩ። ስለዚ ናይ የሱስ ክርስቶስ ክህንነት ፍሉይ ዝገብሮ እንታይ እንተ ኢልኩም፣ ርእሱ እዩ ኣቕሪቡ፣ እቲ ዕርቂ ኸኣ ዘለኣለማዊ እዩ። እምበኣር በዚ ሓንሳብ ንሓዋሩ ዘቕረቦ መስዋእቲ፣ እቲ ሊቀ ካህን ከምቲ ዝበልኩኹም ናይ እግዚኣብሔር ክብሪ ኣትዩ ምስ ሰውአ፣ ንደገ ወፂኡ ንህዝቢ ኣምላኽ ይባርኾ እሞ፣ ኣብ መንጎ ህዝቢ ኣምላኽን ኣብ መንጎ እስራኤልን ኣብ መንጎ እግዚኣብሔርን ዕርቂ ይኸውን ነይሩ ማለት እዩ። ናይ የሱስ ክርስቶስ ግን ፍልይ ዘብሎ፣ ከምቲ ናይቲ ሊቀ ካህን ኣነን ንስኻትኩምን ንየሩሳሌም ከይድና መስዋእቲ ምቕራብ ኣየድልየናን እዩ። ዝገርመኩም፣ ቦታ ቀይርና ኣብ ገለ ቦታ ከይድና እነምጽኦ መስዋእቲ የለን። ዝገርመኩም፣ ሎሚ ክንርድኦ ዝግብኣና፣ የሱስ ክርስቶስ ዝገበሮ መስዋእቲ ፍጹም መስዋእቲ እዩ። ሓንሳብን ንሓዋሩን ከኣ ተወዲኡ እዩ ማለት። ንሱ ባዕሉ እንታይ ኢሉ? ተፈጸመ ኢሉ። It's been fulfilled፣ ተወዲኡ ማለት እዩ። ምናልባት ሓንሳብ ሓንሳብ ከይተረዳኣና ዋላ ክርስትያናት ምስ ኮንና፣ ንየሩሳሌም ከይድካ ምብጻሕ ጽቡቕ እዩ፣ ተረኣናዮ ጽቡቕ እዩ። ነገር ግን ኣብ የሩሳሌም ከይድና እንጽልዮ ፍሉይ ጸሎት ኮይኑ እንድሕር ሰሚዕኩም ግን፣ ናይ የሱስ ክርስቶስ መስዋእቲ ሓጢኣት ኣይተረዳኣናን ኣሎ ማለት እዩ። ንኽንጽሊ ገሊኣቶም ኣሕዋትና ምናልባት ናይ እግዚኣብሔር ባሮት ክኾኑ ይኽእሉ እዮም፣ ነቢያት፣ ሃዋርያት። ካብ የሩሳሌም ዝመጸት ዘይቲ እያ ትበሃል። ዝገርመኩም፣ ናህና የሩሳሌም ኣብ ኩሉ እዩ። የሱስ ክርስቶስ ተሓሪዱ ሓንሳብን ንሓዋሩን ንየሩሳሌም ምኻድ ኣየድልየና፣ ንኸረን ምውጻእ ኣየድልየና፣ ንሰሜን ምኻድ ኣየድልየና፣ ንደቡብ ኣብ ዘለናዮ ከለና ናብ ምድሪ ዘይኮነሲ ናብ ሰማይ ዘብጽሓና ሓንሳብን ንሓዋሩን መስዋእቲ ዘቕረበልና ሊቀ ካህን ኣለና ኣሕዋተይ። ቅዱሳን፣ ዝሓለፈ እዋን ኣብዚ በርሚንግሃም ዝኾነ ቤተ ክርስቲያን ኣለዎ ኣሕዋትና ከይደ ሓደ ግዜ ሲ ዘይቲ ምጽኦም። እቲ ዘይቲ እንታይ ኢሎሞ መስለኩም? ካበይ ከይድና ኣምጺእናዮ ይብሉ ነይሮም መስለኩም? ኣብቲ ሙሴ ዝኸደሉ ኣብ ግብጺ ኣብ ከረን ሆሬብ ዶ ገለ ዝበሃል ካብኡ እዩ መጺኡ ምስ ተባህለ ኩሉ ሰብ ወጺኡ። ናህና ካህን፣ ናህና ሊቀ ካህን ኣብቲ ከረን ሆሬብ ኣይኮነን በጺሑ፣ ናብ ሰማያት እዩ በጺሑ ኣሕዋተይ። ንጎይታ እስኪ ክብሪ ሃብዎ። ሰማይ ዝበጽሐ ሊቀ ካህን ኣለና ኣሕዋተይ ንዓና። ቅዱሳን፣ ወንጌል እንድሕር ተረዲእና፣ የሱስ ክርስቶስ ዝገበሮ መስዋእቲ ናቱ ሊቀ ክህንነት ፍልይ ዝበለ ሊቀ ክህንነት እዩ ዘለዎ። ናቱ ክህንነት ከምቶም ኩሎም ካህናት ኣይኮነን። ስለዚ ድማ እዩ ንዓይን ንዓኻትኩምን ናብ ገለ ቦታ ምኻድ ኣየድልየና፣ ናብ ገለ ቦታ ፍልይ ዝበለ ቦታ የለ፣ ፍልይ ዝበለ ኩነታት የለ፣ ኩሉ ማዕረ ገይርዎ። ናብ ዕብራውያን ምዕራፍ 9 ቁጽሪ 24 እሞ ክወስደኩም፣ ከመይ ኢሉ እግዚኣብሔር እዚ ካህን እዚ ዝገበሮ፣ እዚ ሊቀ ካህን እዚ ዝገበሮ ነገር ከንብበልኩም። እቲ ናይ ዘለኣለም ካህን መልከ ጼዴቅና ዝገበሮ እስከ ከምዚ ይብል፣ ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኡ ናብቲ ሰማይ ኣተወ እምበር፣ ራእይዎ ሕዙን። ሕጂ እቲ ሊቀ ካህን ናበይ ዝኣቱ ነይሩ መስለኩም? ናብቲ ናይ ኢየሩሳሌም ዝነበረት ቤት መቕደስ ናብኡ እዩ ዝኣቱ ነይሩ። ናብቲ ቅድስተ ቅዱሳን ክኣቱ ከሎ ስፔሻል ደይ እዩ። ብምሉእ ህዝቢ እስራኤል ናብ ኢየሩሳሌም እዩ ዝእከብ። ምኽንያቱ ናብ ሊቀ ካህን ናብቲ ቅድስተ ቅዱሳን ክኣቱ ስለ ዝኾነ። ስለዚ እግዚኣብሔር እንታይ ኢልዎም? ኩሎም ደቂ እስራኤል ይኽእሉ እንድሕር ኮይኖም ንየሩሳሌም ደይቦም ኣብቲ መዓልቲ ክጽልዩ ኣለዎም ማለት እዩ። ንሕና ግና፣ ንሕና ግና ክርስቶስ ይብል ኣሎ። ንዓይን ንዓኻትኩምን ኣብ ቅድሚ ኣምላኽ ክረኣየልና ናብኡ ናብቲ ድንኳን ወይ ከዓ ናብቲ ቅድስተ ቅዱሳን ዘይኮነሲ ናብ ሰማይ ኣተወ እምበር ኣብቲ ምስሊ ሓቂ ኣብቲ ብኢድ ተገብረ መቕደስ ኣይኮነን ዝኣተወ ኢሉ። ሕዙኑ ኣሕዋተይ፣ የሱስ ክርስቶስ ዝኣተዎ ምድራዊ ቤት መቕደስ ኣይኮነን። ሰባት ዝሰርሕዎ፣ ሰሎሞን ዝሰርሖ፣ ዳዊት ዝጀመሮ ወይ እውን ብድሕሪኡ ዝተሰርሐ ቤት መቕደሳት ኣይኮነን የሱስ ክርስቶስ ሒዙና ኣትዩ፣ ወይ ድማ ንዓይን ንዓኻትኩምን ከተዓርቐና ምስ ደለየ፣ ሊቀ ካህን ንእስራኤል ከተዓርቖም ከሎ ናብቲ ምድራዊ ቤት መቕደስ እዩ ዝኣቱ ነይሩ። ናህና ሊቀ ካህን ግን ናብቲ ምድራዊ ቤት መቕደስ ዘይኮነሲ ናብቲ ሰማያዊ፣ ናብቲ ሓቀኛ ናይ እግዚኣብሔር ናይ ሰማይ መቕደስ ናብኡ ኣትዩ ተራእዩልና ይብል ኣሎ ኣሕዋተይ። ዝገርመኩምሲ የሱስ ክርስቶስ ናይ እግዚኣብሔር ህልውና ናባና የምጽኦ። ኣብ ጉዳጉዲ ከለና የሩሳሌም ምኻድ ኣየድልየና። ገርመኩም፣ ምጋሻ የድልየና፣ ነፋሪት ምኻድ፣ ገርመኩም፣ ኣብ ጎዳጉዲ ከለና፣ ኣብ ቤትና ከለና፣ ኣብ ሕልፍኝ ከለና፣ ኣብ ከተማ ከለና፣ በቲ የሱስ ክርስቶስ ኣብ ሰማያት ዝኣተወልና ዝተራእየልና ምርኣይ ናይ እግዚኣብሔር ህላውነት ኣብ ዘለናዮ ዘምጽእ ሊቀ ካህን እዩ ዘለና። ቅዱሳን፣ ናተይ ናትኩምን ሊቀ ካህን ተራ ሊቀ ካህን ኣይኮነን። ናህና ካህን ናብታ ምድራዊ ድንኳን ኣትዩ ዘተዓርቀና ካህን ኣይኮነን። ናህና ሊቀ ካህን ናብ ብደም ርእሱ ሓንሳብን ንሓዋሩን መስዋእቲ ምስ ኣቕረበ ናብ ሰማያት ኣትዩ ኣብ ናይ እግዚኣብሔር ህልውና ዘንብረና፣ ንዓና እውን ዘእተወና፣ ናይ እግዚኣብሔር ህላውነት ናባና ኣብ ዘለናዮ ዘምፀ ሓቀኛ ሰማያዊ ዘለዓለማዊ ካህን ናህና ኣሕዋተይ። ቅዱሳን፣ እምበኣር እዚ ክርድኣና ይግብኦ። ሓንሳብ ሓንሳብ ከም ሰብ እብራውያን ክጸበልና ከሎ እግዚኣብሔር ኣብ ከረን ኣሎ፣ እግዚኣብሔር ኣብ ሰሜን ኣሎ፣ እግዚኣብሔር ኣብ ደቡብ ኣሎ ክንብል ንጅምር። ምኽንያቱ የሱስ ክርስቶስ ናህና ሊቀ ካህን መን ምዃኑ ስለ ንዝንግዖ። ናህና ሊቀ ካህን ኣብ ሰማይ ዝተረኣየልና እሞ ኸዓ ሕጂ ኸዓ ምእንታና ዘማልድ ዘሎ፣ ኩሉ ሻዕ ኣብ ክንዳና ዝተግህ ወዲ ኣምላኽ ከም ዘለና ክርድኣና ይግብኦ። እስኪ ናብ እብራውያን 7:27 ክወስደኩም እሞ፣ ሶሪ፣ ናብ እብራውያን 6:19ን 20ን ክወስደኩም። ከምዚ ይብል፣ ከነጻጽሮ ከሎ ደቂ እስራኤል ናብታ ምድራዊ ዝነበረት ቤት መቕደስ ንባዕላ ክኣትዉ ኣይከኣሉን። ኩሎም ህዝቢ ናብታ ምድራዊ ዝነበረ ቅድስተ ቅዱሳን ክኣቱ ዝኽእል መን እዩ ኢልኩም? ሊቀ ካህን ጥራይ ሓንሳብ ኣብ ዓመት እዩ ዝኣቱ። ናብ ቅድስተ ዝኣቱ ኸዓ ካህን ጥራይ እዩ። እቲ ካልእ ህዝቢ ኣብ ኣጸድ እዩ ዝጸንሕ። ናብ ቅድስተ ክኣቱ ኣይፍቀደሉን እዩ። ናብ ቅድስተ ቅዱሳን ክኣቱ ኸዓ ሊቀ ካህን ጥራይ ሓንሳብ ኣብ ዓመት ይፍቀደሉ። ናተይ ናትኩምን ሊቀ ካህን እንታይ ከም ዝገበረ ከርእየኩም እስከ ብሓድሽ ኪዳን ከም ዝብለና። ንሳ ድማ ከም መልህቅ ነፍሲ ድልድልትን ጽንዕትን እያ እሞ ኢሉ። ናብቲ የሱስ ከም ማዕርግ መልከ ጼደቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና ኢሉ። ናህና ተስፋ ከምቶም ደቂ እስራኤል ናብዚ ምድራዊ ዝኣትውዎ ነበሩ ክኣትውዎ ዘይክእሉ፣ ሊቀ ካህን ዝኣትዎ ዝነበረ ካህን ንባዕሉ ክኣትዎ ኣይክእልን። ኣብቲ ቅድስተ ቅዱሳን ካህን ንባዕሉ ክኣቱ ኣይክእልን እዩ። ሊቀ ካህን ኣብ ዓመት ሓንሳብ ይኣቱ። ንዓይን ንዓኻትኩምን ግና ከም ማዕርግ መልከ ጼደቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ናይ ሰማያት ዝፋን ኣምላኽ ናይ እግዚኣብሔር ሓቀኛ መቕደስ ናብኡ ንምእታው ተስፋ ኣሎና ይብል ኣሎ። ናይ እግዚኣብሔር ህልውና ኣነን ንስኻትኩምን ክንጽሊ ክንመጽእ ከለና ሃና ዝክርዋ ኢኹም። ሃና ኣብቲ ኣጸድ ኮይና እያ ትጽሊ ነይራ። ምኽንያቱ ኣብቲ ናይ ቅድስተ ክትኣቱ ይትኽእልን እያ፣ ካህን ኣይኮነትን። ኣብ ቅድስተ ቅዱሳን ክትኣቱ ኸዓ ኣብ ዓመት ሊቀ ካህን ጥራይ ዝኣቱ። ስለዚ ትኹሕኩሐሉ ዝነበር፣ ትጽልየሉ ዝነበር ኣብ ኣጸድ ኮይና ጥራይ እዩ። ኣነን ንስኻትኩምን ኣብዚ ምድራዊ ዘይኮንናስ ኣብቲ ሰማያዊ ናይ እግዚኣብሔር ዝፋን ንምእታው በዚ ሊቀ ካህን እዚ ብቕዓት ዝረኸብና ህዝቢ ኢና። ከመይ ደስ ዘብል! ኣብ ናይ እግዚኣብሔር ህልውና ንምእታው፣ ኣብቲ ኣምላኽ ባዕሉ ዘለዎ፣ ክብሪ ኣምላኽ ዘለዎ፣ ኣብቲ ናይ እግዚኣብሔር ሓቀኛ ሸኪና ክብሪ ዘለዎ፣ ብዘይ ፍርሃት ከይንመውት ሊቀ ካህን ክኣቱ ከሎ ነርቨስ እናኾነ እዩ ዝኣቱ። ስለዚ ድማ እዩ ቃጭል ካልግቦ ክንሰምዖ ምእንቲ እዮም ዝብልዎ። ስማዕ ዘሎ እዮም ዝብልዎ። ጭልጭልጭል ከብሎ ኣለዎ። ምኽንያቱ እዛኖም ከምዚ ኣለም እዮም ዝሰምዕዎ። ምናልባት ድምፂ እንድሕር ደው ኢሉ ጎቲቶም ከውፅዎ። ከምቲ ዝበልክኹም እዚ ክፍሊ እዚ ኣብ መጽሓፍ ቅዱስና የለን። ኣብ ታልሙድ ዝበሃል መጽሓፍ ናይ ተለምዶ ዘንብብዎ ግን ኣሎ ማለት እዩ። እስራኤላውያን ታልሙድ ዝበሃል ገይሮም እዮም ዝትርጉምዎ ንመጽሓፍ ቅዱስ። እቲ ታሪኻዊ ትሕዝትኡ ንሕና ከም መጽሓፍ ኣይንቕበሎን ኢና፣ ነገር ግን ታሪኻዊ ትሕዝትኡ ግን ክንወስዶ ንኽእል ኢና። ስለዚ ታልሙድ እንታይ እዩ ዝብል? ኣብኡ እንታይ ኣሎ መስለኩም? ስለዚ ቃጭል ገይሮም የእትውዎ እሞ ይስሕብዎ። ቃል ኣምላኽ መሲልኩም ከይትጠቕስዎ ጽባሕ ንጎ ኢለ እየ። ስለዚ ክስሕብዎ ዘፍርሆም እንታይ ይመስለኩም? እንተ ደኣ መይቱ ክስሕብዎ ምእንቲ፣ እቲ ካህን ባዕሉ፣ ሊቀ ካህን ባዕሉ እናፈረኸ ክመውት ድዩ ክወፅእ ድዩ ኣይፈልጥን እዩ። ዝገርመኩም፣ ኣነ ንስኻትኩምን ግን ብዘይ ፍርሃት፣ ብዘይ ፍርሃት ብትብዓት እነምልኸሉ ኣብዚ ምድራዊ ቤት መቕደስ ዘይኮነሲ ኣብ ሰማያዊ፣ ኣብቲ ናይ እግዚኣብሔር ድንኳን ኣቲና ንምምላኽ ብቕዓት ዝሃበና፣ ካብ ፍርሃት ሓራ ኮይንና ብህይወት ከም ንወፅእ እናተረድኣና ናይ ብሓቂ ብግልፂ ኣቲና እነምልኸሉ ደገ ዝሃበና ሓቀኛ ብመልክዕ መልከ ጼዴቅ ዘለዓለማዊ ሊቀ ካህን ኮይኑ ዝነብር መራሒና የሱስ ክርስቶስ እዩ ኣሕዋተይ። ሊቀ ካህንና ማለት በዚ ማለት ኢና ቅዱሳን ኣሕዋተይ። ስለዚ ድማ ኢና ሓንሳብ ሓንሳብ ኣብ ቤት እግዚኣብሔር ወላ ዓመፅ ክግበር ከሎ እግዚኣብሔር ስቕ ኢሉ ዝርኢ። ምኽንያቱ ኣምላኽ ስለ ዝረሓቐ ዘይኮነስ ኣምላኽ መሓሪ፣ ኣብ ሓድሽ ኪዳን ከምቲ ብሉይ ኪዳን ገይሩ ስለ ዘይፈርድ፣ ኣብ ሓድሽ ኪዳን ስለ ዝዕገስ እግዚኣብሔር ክንምለስ ስለ ዝደልየና። ሓንሳብ ሓንሳብ የገርመና እዩ። ዋ ቤት እግዚኣብሔር ከምዚ ኮይኑ ይሰምዑ እሞ ሰባት ንምንታይ እግዚኣብሔር ስቕ ኢሉ? ምኽንያቱ ደም የሱስ ክርስቶስ ልዕሊ ኩሉ ሓጢኣት፣ ካብ ኣብ ምድሪ ዘሎ ብምሉእ ሓጢኣት ዝኸበረ መስዋእቲ ናይ የሱስ ክርስቶስ ደም እዩ ኣሕዋተይ። ቅድሚ ምፍጣርና ምድሪ ካብ ትፍጠር ኣትሒዙ ዝነበረ ሓጢኣት፣ ብሕጂ እውን ብምሉኡ ዝግበር ሓጢኣትን ዓመፃን ብምሉኡ ምስ ናይ የሱስ ክርስቶስ ደም ከተመሳስሎ ከለኻ ፈጺሙ፣ ፈጺሙ፣ ፈጺሙ ደም የሱስ ክርስቶስ ይረዝን ኣሕዋተይ። ስለዚ ናይ ዕብራውያን ጸሓፊ ከምኡ ስለ ዝኾነ ግን ኢሉ ንሓድሕድና እንታይ ንግበር ኢሉ? ብጽድቂ ንመላለስ ኢሉ። እዚ ማለት ግን ብጽድቂ ንመላለስ፣ ንፍርሃዮ ንእግዚኣብሔር ኢሉ። ምናልባት ካብ ርእሰይ ከየውፅኣኒ እምበር ንዕኡ ምንበብክልኩም ካብ ርእሰይ ከየውፅኣኒ ግን፣ ነገር ግን ኣሕዋተይ ኣብ ሓድሽ ኪዳን ኣነ ንስኻትኩምን ብዘይ ፍርሂ፣ ብዘይ ስክፍታ ኣብታ ምድራዊ ዘይኮነሲ ኣብ ሰማያዊ ናይ እግዚኣብሔር ዝፋን ኣቲና ከነምልኾ ይከኣል እዩ። ኣነ ንስኻትኩም ክነምልኽ ከለና ብመንፈስ ኣብዚ ምድሪ ኮና ነምልኾ እንድሕር ርዳእና ኮይኑ፣ ኣእዳውና ኣልዒልና ብመንፈስ ኣብ ሰማያት ዝፋን ኣምላኽ ንምእታው ብቕዓት ዝሃበና ደም የሱስ ክርስቶስ እቲ ሊቀ ካህን ስሙ ይባረኽ። መልከ ጼዴቅና ስሙ ይባረኽ። እስኪ ክብሪ ሃብዎ እስኪ። መልከ ጼዴቅና ስሙ ይባረኽ። ጎይታ ይባረኽ። ቃል ኣምላኽ ብርቱዕ እዩ ኣሕዋተይ። ከመይ ደስ ዘብል እዩ። እምበኣር ንዓይን ንዓኻትኩምን ናብኡ ንምእታው ተስፋ ኣለና። ቀልጢፍ ኢለ እምበኣር ክውድኦ እስኪ ኣሕዋተይ። ኣብ ሉቃስ 23:45 ከምዚ ይብሉ። ኣብኡ እንታይ ይብለና ምስለኩም? መጽሓፍ ቅዱስና እቲ መጋረጃ ቤት መቕደስ ኣብ ክልተ ተተርተረ ኢሉ። የሱስ ክርስቶስ ክመውት ከሎ ድሕሪ ሕጂ እቲ ዝነበረ መጋረጃ ካብቲ ደም ዝተለዓለ፣ ካብ ሞቱ ዝተለዓለ ኣብ ክልተ ተተርተረ ይብለና። ኩሉ መዓልቲ ኣነ ንስኻትኩምን ብዘይ ስክፍታ፣ እዚ ምሳሌ ናይ ሰማያት እዩ ዝገርምኩም። ምድራዊ ጥራይ ዘይኮነሲ ኣብ ሰማይ ዝነበረ፣ ኣብ መንጎ ሰብን ኣብ መንጎ ኣምላኽን ዝነበረ ጋግ ብደሙ ብሞቱ ሓንሳብን ንሓዋሩን ተርቲርዎ። ስለዚ ኣነ ንስኻትኩምን ኩሉ መዓልቲ ኣብ ህልውና እግዚኣብሔር ብዘይ ስክፍታ ኣብቲ ናይ እግዚኣብሔር መቕደስ ንምእታው ትብዓት ኣለና ቅዱሳን። እስኪ ናይ ዕብራውያን ጸሓፊ ምዕራፍ 10:20፣ 21 ከንብበልኩም። ስለዚ ኣሕዋተየ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወናስ፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ ኢሉ። ትድልየኒ እዚኣ ስለ ዝኾነ ንዓ ጥራይ ወሲደያ ኣለኹ። ብድሕሪኡ ኣነባብራና እንታይ ክኸውን ከም ዘለዎ ተዛሪቡ ኣሎ። ስለዚ ኣሕዋተየ፣ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ምእታው ትብዓት። እዚ መቕደስ ዝብል ዘሎ መጽሓፍ ቅዱስ እቲ ምድራዊ መቕደስ ዘይኮነስ ሰማያዊ መቕደስ ትብዓት ካብ ዝህልወና፣ ኣብ ቤት ኣምላኹን ዓቢ ካህን ካብ ዝህልወና፣ ዓቢ ዘብሎ ዘሎ እንታይ ይመስለኩም? ወዲ ኣምላኽ ብምዃኑ እዩ። ዓቢ ዘብሎ ዘሎ ሰማያዊ ዘለኣለማዊ ኣምላኽ ብምዃኑ እዩ። ፍጹም ኣምላኽ ብምዃኑ እዩ። እዚ ካህን እዚ ኣብ ቤት ኣምላኽ ክንኣቱ፣ ኣብ መቕደሱ ኣቲና ከነምልኾ፣ ኣብ መቕደሱ ኣቲና ከነሸብሽበሉ፣ ክንዝምረሉ፣ ወይ ድማ ክንጽሊ፣ ኣእዳውና ኣልዒልና እውን ክንባርኾ ትብዓት ዝሃበና ሊቀ ካህን እዩ። ስለዚ ድማ ኣበይና ኣቲና ምስለኩም ኣነ ንስኻትኩም ምድራዊ መቕደስ ኣይኮንናን ኣቲና ኣነ ንስኻትኩም ኣሕዋተይ። ስለዚ ድማ ኢና ኣብ ምድሪ ዝግበር ኣብ ገለ ኣሎ፣ ኣብ ገለ ኣሎ እንተበልኹም፣ ምኽንያቱ ንሕና ናብ ሰማይ ዝበጻሕና ኢና። ናይ ዕብራውያን ጸሓፊ ምዕራፍ 12፣ ንስኻትኩም ግና ናብ ከረን ጽዮኑ ናብታ ከተማ ህያው ኣምላኽ ሰማያዊት የሩሳሌም ኢኹም ዝበጻሕኹም ኢሉ። ናብቶም መንፈስ ጻድቃን፣ ናብቲ ናይ የሱስ ክርስቶስ፣ ናብ ማእከላይ ሓድሽ ኪዳን፣ ናብ የሱስ ክርስቶስ ኢኹም ዝበጻሕኹም እናበለ፣ ናብ ናይ እግዚኣብሔር፣ ናብቲ መቕደሱ ኢኹም ዝኣተኹም ዝበጻሕ። ኣነ ንስኻትኩም በጺሕናዮ ዘለና ካብቲ ሊቀ ካህን ዝተላዕለ ኣብዚ ምድራዊ መቕደስ ከይመስለኩም፣ ሰማያዊ ናይ እግዚኣብሔር መቕደስ ንምእታው ኣኽኢሉና እዩ። ክንጽሊ ከለና ናይ እግዚኣብሔር ህላውነት ናብ ቤትና የምጽኦ። በዚ ብምስትውዓል ክትጽሊ፣ ኣብዚ ክንጽሊ ከለና ንሕና ኣብዚ ንጸሊ፣ ዓንዲ ሃልዎ፣ ገፊሕ ገዛ ይኹን፣ ጸቢብ ገዛ ይኹን፣ መኻዚኖ ይኹን፣ ኣዳራሽ ይኹን፣ ኣነ ንስኻትኩን ኣብ ዘለናዮ ሰማይ ከነምጽኦ ይከኣለና እዩ። ንሰማይሲ ናብ ምድሪ ዘውርድ ዘለኣለማዊ ብመልክዕ መልከ ጸደቅ ንዓይ ንዓኻትኩም ዝተዋህበ ሊቀ ካህን፣ ናህና ካህን የሱስ ክርስቶስ እዩ ኣሕዋተይ። ስለዚ ክንጽሊ ክንኣቱ ከለና ኣበይ ኣለኹ ኣይንብልን ኢና። ወላ ሓንቲ ተኾርሚና ንጽሊ፣ ተኣሲርና ንጽሊ። ናይ እግዚኣብሔር ህላውነት ካብ ሰማያት ዘውርድ ዋጋ እዩ ተኸፊሉልና። ናህና ሊቀ ካህን ኣብ ምድሪ ጥራይ ኣይኮነን ኣተዓሪቑ ዓመት ዓመት ከተዓርቐና ክስውእ ዝደክም ኣይኮነን። ሓንሳብን ሓዋሩን። ቅዱሳን ኣሕዋተይ፣ ናህና ሊቀ ካህን ንሰማያት ናብ ቤትና ዘምጽእ እዩ። ክትጽልዩ ከለኹም ንሰማያት ዘይደየብኩ ኣይትበሉ። ሰማያት ናባኹም ዘውርድ ሊቀ ካህን ኣለኩም። ኣብቲ ህላውነቱ ዘንብረኩም ሊቀ ካህን ኣለኩም። ንስኹም ዝበጻሕኩሞ ናብታ ሰማያዊት የሩሳሌም፣ ናብቲ ባዕሉ፣ ናብ ዝፋን ኣምላኽ፣ ናብቲ ናይ ሰማያት መቕደስ ኢኹም ኣቲኹም እብለና ኣሎ መጽሓፍ ቅዱስ ኣሕዋተይ። ከመይ ደስ ዘብል እዩ። ቅዱሳን፣ ክነውሓኒ ይኸውን እዩ። ከየንውሓልኩም። ነገር ግን እስከ ሕጂ ናህና ሊቀ ካህን መን ምዃኑ፣ ከመይ ዓይነት ኣምላኽ ከም ዘሎ፣ የሱስ መን ምዃኑ ኣብ ቤት እግዚኣብሔር እናሃለና ከመ ንፈልጦ የለና። መጽሓፍ ቅዱስና ህዝበይ ሰኣን ፍልጠት ይጠፍእ እዩ ዝብል። ሰኣን እንጌራ፣ ሰኣን ገንዘብ ይጠፍእ ኣይትብሉን ኢኹም። ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ ካህን ከይትኾነኒ ከኣ ኣብየካ ኢሉ። ናህና ካህን፣ ናህና ጎይታ መን ምዃኑ ኣይንፈልጦ ኢና ኣሕዋተይ። ንህላውነት እግዚኣብሔር ንባዕሉ፣ ህላውነት እግዚኣብሔር ኣበይ ኣሎ ኢልና ክንሓስብ ከለና፣ ሓንሳብ ሓንሳብ ኣነ ንስኻትኩም ሰኣን እዚ ቃል ኣምላኽ እዚ ምፍላጥና ይመስለኒ። ኣበይ ከም ዝበጻሕና ኣይንፈልጦ ኢና። ሊቀ ካህንና ኣበይ ከም ዘብጽሓና ኣይንፈልጦ ኢና። ኣነ ንስኻትኩምን ከነምልኽ ከለና ኣበይ ኣለና የገድሰናን ይገርመኩም። ጳውሎስን ሲላስን ይብለና መጽሓፍ ቅዱስ ተኣሲሮም ብሓጺን ቀጠው ኣቢሎም ቅጥቅጥ ኣቢሎም። ደሓር ድማ ምስ ሓፂን ኣፅኒዖም ኣሲሮምዎም ይብለና። ደሞም ዛሕዛሕ ይብል ነይሩ። ሊቀ ካህኑ መን ምዃኑ ግን ይፈልጥዎ እዮም። ኣብኡ ኮይኖም ብዜማ ገይሮም ኣብለና ራእዩ። ንኣምላኽ ከመስግኑን ከዚም ንሰማይ ናብ ምድሪ ኣውሪዶሞ። ናብቲ ቤት ማእሰርቲ ንሰማይ ኣውሪዶሞ። መጽሓፍ ቅዱስና ብዘሎ እቲ መዓጹ፣ ምኽንያቱ እግዚኣብሔር እንታይ ኢሉ ሓደ ሰብኣይ ይመስለኩም? በቲ ዜማኦም ጎይታ ደስ ስለ ዝበሎ ሲ ቢት ክህረም ከሎ ርኢኹም ኣለኹም፣ እግርኻ ምሽ ከምዚኻ ትገብር። ዜማኦም ደስ ምስ በሎስ ተበለስ፣ ኩሉ ፋሕ ኢሉ ኣብኡ ነበረ ብምሉኡ። ምኽንያቱ ሊቀ ካህንና ኣብቲ ጎዳጉዲ፣ ኣብቲ ቤት ማእሰርቲ፣ ንእግዚኣብሔር እንታይ ይሰኣኖ? ሊቀ ካህንና ኣሕዋተይ፣ ናይ ግድን ንየሩሳሌም ከድካ ድዩ ጸለኻ ዝብል ሊቀ ካህን ኣይኮን። ናህና ኪዳን ዝገርመኩም፣ ናህና ኪዳን ብወዱ ብየሱስ ክርስቶስ ክዕድገና ከሎ ንሰማያት ናብቲ ዝፋን ኣምላኽ፣ ናብቲ ማእከላይ ሓድሽ ኪዳን ናብ የሱስ ክርስቶስ እዩ ኣብጺሕና። ካብ ደም ኣቤል ንላዕሊ ዝጸርዕ ደም ናብኡ ኣብጺሕና፣ ናብቲ መንፈስ ጻድቃን፣ ናብ እግዚኣብሔር፣ ናብ ባዕሉ እዩ የእትየና ኣሕዋተይ። ናብታ ሓዳሽ የሩሳሌም ይብጽሕና። ስለዚ ድማ ኢና ኣብ ዘለናዮ ኮይንና፣ ኣብ ቤት እግዚኣብሔር ድዩ፣ ኣብ ቤትና ድዩ፣ ከነምልኽ ክንጽሊ ከለና፣ ህላውነት ኣምላኽ የምጽኦ። ህላውነት ኣምላኽ ናባና እዩ ዝመጽእ ህላውነት። ሊቀ ካህን ኣሎ። እቲ ሊቀ ካህን ስርሑ፣ ብዛዕባ ስርሑ ንእሽተይ ምተዛረብኩ ነይረ፣ ግን ግዜ ከይወስደልኩም። ናይ ብሓቂ ንዓይ ቀዳም ሰንበትን ዝበሃል የለን። ባይዘወይ ቀዳም ኣይብል ሰንበት ኣይብል። ንሰንበት ዝዳለዎን ንቀዳም ዝዳለዎን ኩሉ ሓደ እዩ። ንዓይ ንኣምላኽ ቀዳም የብሉ፣ ሰንበት የብሉ። ንኣምላኽ ሰለስተ ዝበሃል የብሉ። ንኣምላኽ እግዚኣብሔር ዝጸዋዓና ከነገልግሎ እንተስ ንሒደት እንተስ ንብዙሕ ኣብ ቅድሚ ኣምላኽ ከም ዘለና ከነስተውዕሎ ግባኣና ማለት እዩ። ካብ ዘለናዮ ሓፍ ኢልና እስከ ንጎይታ ክብሪ ክንቦ ኢና። ከይንወሓልኩም ምእንቲ ከም ፍቓድ ኣምላኽ ጽባሕ ካልእ ኣርእስቲ እያ ዘላትኒ፣ ግን ነዚኣ ምላእ ኣቢለት ኣርእስተይ የሱስ ንጉስ ዝብል ክምህር እየ ማለት እዩ። ክብሪ ንኣምላኽ ይኹን። እስኪ በዚ ዝተምሃርናዮ እስኪ ክብሪ ንኣምላኽ ይኹን። ክልውጠና ምእንቲ እግዚኣብሔር ዝምህረና። እስኪ ቅዱሳን፣ ኣእዳውና ኣልዒልና እስከ፣ የሱስ እቲ ካህን እዩ። የሱስ እቲ ንጉስ እዩ። የሱስ ዘለኣለማዊ እዩ፣ ኣሕዋተይ። የሱስ ህያው እዩ። እስኪ እምበኣር ኣእዳውና ኣልዒልና እስከ፣ እቲ ትንቢት ይንበ ዘይኮነ የሱስ፣ ምንጪ ኩሉ ቃልን ምንጪ ኩሉ ሚስጥርን ዝኾነ የሱስ ኣሎ ምሳና፣ ኣሕዋተይ። ሚስጢር ኩሉ ቃል ዘሎ። እስከ ሎሚ ክንደይ ኢኹም ነቢያት ደሊኹም ኮለል እትብሉ ኢልኩም ትሓስቡ? እቲ ሓቀኛ ምንጪ ኩሉ ሚስጢራት፣ ምንጪ ኩሉ ትንቢት የሱስ ክርስቶስ ምሳኹም ኣሎ፣ ኣሕዋተይ። የሱስ ምሳኻ ስለ ዘሎ የማን ጸጋም ዘብል የብልካን። ናትካ የሱስ ልዕሊ ኩሉ እዩ ሓወይ። ናትኪ የሱስ ልዕሊ ኩሉ እዩ ሓፍተይ። ኣንታ ከመይ ኢለ ይነብር? ህላውነት ኣምላኽ ኣበይ ኣሎ ትብል? ህላውነት ኣምላኽ ካብ ሰማይ ንስኻ ንዓኻ ዘብጽሓካ ንሰማይ ድማ ንታሕቲ ዘውርድ ሊቀ ካህን ናይ ዘለኣለም መልከ ጼዴቅ ጎይታ ኣለካ። በዚ ነገር እስከ እናሓሰብና እስከ ንገዛኹም ክትከዱ ከለኹም ቅንዕ ኢልና ክንከይድና እስከ። ክብሪ ንኣምላኽ ይኹን። መልከ ጼዴቅ ስለ ዘለና፣ ጎይታ ስለ ዘለና፣ መድሓኒ ስለ ዘለና፣ ካብ ሰማይ ንጽበዮ ጎይታ ዘየሕፍር ጎይታ እዩ ኣሕዋተይ። ናህና ንጉስ ዘየሕፍር እዩ ኣሕዋተይ። ናህና ጎይታ ዘየሕፍር እዩ ኣሕዋተይ። ናህና መራሒ ዘየሕፍር እዩ ኣሕዋተይ። እስከ ብኡ እስከ ትብዓት እስከ ሃለኹም ኣሕዋተይ። ትብዓትና እስከ ንሱ እዩ ኣሕዋተይ። ንሱ ምሳና እንኳዕ ሃለወ፣ ንሱ እንኳዕ ጸዋዓና። እቲ ኣብ መስቀል መይቱ ሓንሳብን ንሓዋርን ብደሙ ዝዓደገና ዝወነነና ወዲ ኣምላኽ የሱስ ክርስቶስ ትብዓትና ንሱ እዩ። ክንምካሕ እንድሕር ኮይንና ብዛዕባኡ ክንምካሕ ንኽእል ኢና። ብዛዕባ እቲ ኣብ መስቀል ዝሞተልና እሞ ኣብ የማን ኣምላኽ ዝተቐመጠ፣ ሕጂ ኸኣ ምእንታና ኮይኑ ኩሉ ግዜ ዘማልደልና ክንምካሕ ንኽእል ኢና። በቲ ጎይታ ክንምካሕ ንኽእል ኢና። በቲ ምንጪ ኩሉ ሚስጢራት፣ በቲ ቃል ኣምላኽ ክንምካሕ ንኽእል ኢና። ብናይ ይሁዳ ኣንበሳ ብየሱስ ክርስቶስ ክንምካሕ ንኽእል ኢና ኣሕዋተይ። ርእስና ከነቕንዕ ንኽእል ኢና። ርእስኹም ኣድኒንኩም ተመጺኹም ሎማዓንቲ፣ ፈሪህኩም ተመጺኹም፣ ሰንቢድኩም ተመጺኹም፣ ሊቀ ካህንኩም ሎሚ ህያው እዩ። ጎይታኹም ህያው እዩ። ወዲ ኣምላኽ ምሳኻትኩም እዩ። ስሙ ቃል ኣምላኽ እዩ። ስሙ ቃል ኣምላኽ እዩ። ነኽብረካ ኣለና ጎይታ፣ ኣብ መስቀል ሞይትካ ስለ ዝዓደግካና፣ ብደምካ ስለ ዝዓደግካና ተመስገን። ገንሸል ኣምላኽ የሱስ ክርስቶስ፣ ብደምካ ሓንሳብን ንሓዋሩን ናብ ሰማያት፣ ናብ ዝፋንካ፣ ናብቲ ናይ ሰማያት መቕደስ ስለ ዘእተኻና፣ ናብ ናይ እግዚኣብሔር ኣቦ ህላውነት ስለ ዘእተኻና ተመስገን። እግዚኣብሔር፣ ኣብ ሰማይ መን ኣለና ኣይንብልን ኢና። ሰማይ ካባይ ርሑቕ እዩ ኣይንብልን ኢና። ብደምካ ስለ ዘቕረብካዮ፣ እግዚኣብሔር፣ ስለ ወድኻ፣ ስለ ዝሃብካና ወድኻ የሱስ ክርስቶስ ተመስገን። እግዚኣብሔር ኣቦ፣ ስለ ምድሓንካ ተመስገን። ስለቲ ዘይንገር ውህበትካ ተመስገን። ጎይታ፣ ትብዓትና ስለ ዝኾንካ ተመስገን። ሊቀ ካህንና ስለ ዝኾንካ ተመስገን። ምስጢር ኩሉ ፍጥረት ምሳኻ ስለ ዘሎ፣ ስምካ ቃል ኣምላኽ ስለ ዝኾነ፣ ንቓልካ ንኣምኖ ኣለና። ኣባኻ ንጽጋዕ ኣለና፣ ኣባኻ ንውከል ኣለና፣ ብኣኻ ንምካሕ ኣለና። ጎይታ ስለ ዝኾንካ ንምካሓልካ ኣለና። ንጉስ ስለ ዝኾንካ ነኽብረካ ኣለና። ስልጡን ስለ ዝኾንካ ንፈርሃካ ኣለና። ኣቦ ስለ ዝኾንካ ነፍቅረካ ኣለና። በተፍቅሮ ወድኻ የሱስ ክርስቶስ ክብሪ ንበካ። ስለ እግዚኣብሔር ኣቦ ክብሪ ሃብዎ እስከ። የሱስ ጎይታ እዩ። እግዚኣብሔር ይባርኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ጽባሕ 10:30 ይረኸበና። ተባረኹ። እግዚኣብሔር ይባርኩም። እስከ እግዚኣብሔር ይባርኩምን እግዚኣብሔር ሰላሙ ይሃብኩም። እግዚኣብሔር ብርሃኑ የብርሃልኩም። ብሰላም ኪድ ንሓድሕድና እስከ። የሱስ ሊቀ ካህንካ ኢና ተባሃልና ሰላም ክንበሃል ኢና።